ሰላምታና ትቕበሉ ክቡራት ተኸታተልቲ ናይዛ ቻነል። ኣብዚ ቃለ መሕትትና ዘለኩም ርእይቶ ይኹን ነቐፌታ ላይክ ብምግባርን ኮመንት ብምጽሓፍን ከተተባብዑና ርእይቶኹምን ነቐፌታኹም ክትቡናን እናተላበና ናብ ዘዳለናዮ ቃለ መሕትት ከስግረኩም። ኣብ መጀመርታ ነዚ ዕድል እዚ ብምሃብካ ከመስግነካ ፈቱ። ነዚ ነካይዶ ቃለ መሕትት ዝያዳ ምስ ሰማዕትና ምስ ተኸታተልትናን ብሩህ ምእንቲ ክኸውን ብሽምካን ብሞያኻን ጅምር። ኣነ ፊልሞን ሚዛን ጸጋይ ይበሃል። ኣትሌት ዞባ ማእኸል ኮይነ ንልዕሊ 20 ዓመት ኣብ ኣትሌቲክስ ክነጥፍ ድሕሪ ምጽናሕ 8 ዓመተይ ከዓ ኣብ ምስልጣን ዓለም እርከብ ኣለኹ። ኣነ ኣብ ሰሜናዊ ምዕራብ ኣኽርያ እንዳ ገመድ ተባሂሉ ዝፅዋዕ ከባቢ እየ ተወሊደ ዓብየ፣ ክሳዕ ሕጂ እውን ኣብኡ እየ ዘለኹ። መባእታ ቤት ትምህርተይ ኣብ ቤት ትምህርቲ ሰሜናዊት፣ ማእኸላይ ደረጃ ኣብ ብላጆ፣ ሃይ ስኩል ከዓ ኣብ ኣስመራ ሓፈሻዊ እየ ወዲኤ። ኣብዚ ሃይ ስኩል እናተምሃርኩ ከለኹ ከዓ እቲ ናይ ካብ ኩዕሶ እግሪ ይፃወት ነይረ። ካብኡ ወፂአ ናብቲ ናይ ኣትሌቲክስ ንጥፈታት ኣብ 2004 ምስ ፌስቲቫል ሳዋ ንመጀመርያ ግዜ ኣብኡ ተወዳዲረ ካልኣይ ወፂአ መፂአ። ብድሕሪኡ ክሳብ ጫማ ሰቒለ ናብ ምስልጣን ዝበፅሕ ንልዕሊ 20 ዓመት ከዓ ኣብ ዓውዲ 400ን 800ን ቅድም ኢለ እውን ኣብ 200 ሜትሮ ፅቡቕ ዓወታት፣ ዋላ ንሃገራዊት ጋንታ ምውካል፣ ዋላ መዳልያ ምምፃእ ፅቡቕ ጉዓዝ ነይረ። ኣብ መንጎ ግን ብዝተፈላለየ ምኽንያት ናብ ምስልጣን ዓለም ኣትየ ማለት እዩ። ተዘከርቲ ዓወታት ትብለን ወይ ከዓ ዝያዳ ኣብ ኣትሌቲክስ ዝያዳ ከም ትነጥፍ ድገበራኻ ሱታፌኻ እንታይ ነይረን? ኣብ ኣትሌቲክስ ዝያዳይ ኮይኑ ተረኣየ መምህር ገብርኤላን መምህር መኮንን ዘውደ ኣሰልጣኒ ዘሎ ሕጂ ናይ ኩዕሶ እግርን ዝያዳ ኣለልዮም እዮም ናብ ኣትሌቲክስ ከም ዝኣቱ ገይሮምኒ። እቲ ምስ በልኩ ኣይተጋየሽኩን። ቀልጢፈ እየ ሜጀር ኣበበ ዘሪሁን ነይሩ ኣሰልጣኒና። ቀልጢፈ እየ ፊልዲ ሒዘ ኣብቲ 400 እየ ዝጎይ ነይረ። ኣብኡ ከዓ ፅቡቕ ዓወታት ንውሕ ዝበለ ዓመታት ሻምፒዮን ናይ ኤርትራ ኮይነ እየ። ካብኡ ምቕፃል እውን ሃገራዊት ጋንታ ወፂአ እውን ብዙሕ ዓወታት የምፅአ። ዝያዳ ተዘካሪ ዓወተይ ግን ኣብ 2006 ኣብ ጅቡቲ ሰለስተ መዳልያ ሒዘ መፅአ። ብፍላይ እታ 800 ወዲቐ ተሲኤ ስዒረ ቀዳማይ ወፅአ። ኣብ 400 ከዓ ካልኣይ ወፅአ። ናይ በትሪ ቅብብል ከዓ ነሃስ መዳልያ ምስቶም ደቂ ጋንታይ ኮይነ ኣምፅአ። ስለዚ ኣብ ናይ ጉያ ህይወተይ እታ ተዘካሪት እታ ናይ 800 ሜትሮ እያ። ወዲቐ ተሲኤስ ዝሰዓርኩላ። ብድሕሪኡ ይቕፅል ነይረ። ናብ ነዊሕ እውን ናይ ጁኒየር ሚኒሞ እውን ኣምፅአ ነይረ። ተዘካሪ ዓወት ኣብ ካርቱም ዘይርስዖስ 48 ዲግሪ ሴንቲግሬድ ከሎ ሙቐት ኢና ተወዳዲርና። 1:47 30 ኣምፅአ ከዓ ንወርልድ ሻምፒዮን ጁኒየር ክሳተፍ ተመሪፀ። ኣብ ምድላው ከለኹ ብዝተፈላለየ ምኽንያት ግን ካብቲ ሃገራዊት ጋንታ ክተርፍ ክኢለ ማለት እዩ። ስለዚ እዚአን እንተን ተዘካሪ ካልእ ሻምፒዮን ናይ ኤርትራ፣ መገሻ ናይ በዓል ሱዳን፣ ናይ በዓል ጅቡቲ፣ ናይ በዓል ኬንያ ብዙሕ ውድድራት እዩ ዝኾነ። ካብ 2004 ክሳብ 2008 ዝነበረ ሃገራውያን ጋንታታት ኣብ ኩለን ኣለኹ ኣነ ማለት እዩ። ናብ ምስልጣን ዓለም ከ ብኸመይ ኢኻ ከም ዓውዲ መሪፅካዮ? ናብ ምስልጣን ዓለም ዝኾነ ግዜኡ ምስ ኣኸለ ዝግለጽ ጸገም ኣጋጢሙኒ ነይሩ። ሕማም፣ ከቢድ ዝበለ ሕማም እየ ሓሚመ ነይረ። ንውሕ ዝበለ ዓመታት እውን ሓሚመ እንከለኹ ንክወዳደርን ንክዕወትን ብዙሕ እፍትን ነይረ፣ ብዙሕ ሃሊኸ እየ። ብድሕሪኡ ግን ኣይተሳኸዐለይ። ለበል ኮርስ ከይወሰድኩ ከለኹ ምስ ናይ ዞባ ማእኸል ሓንቲ ጋንታታት ከም ተሓጋጋዚ ኣሰልጣኒ ኮይነ ጀሚረ። ብሰንኪ ሕማምሲ ኮፍ ካብ በልኩስ ንዓ ገለ ኢለ። ብድሕሪኡ እንዳኸድኩ ግን ነቲ ዓውዲ እውን ከም ድመልኮን ከም ድኽእሎን እንዳተራእየ ምስ መፀ ዞባ ማእኸል ምስ ሃገራዊ ፌደሬሽን ብምርድዳእ ብዝሃቡኒ ዕድል ለበል 1 ወሲደ ናብቲ ናይ ምስልጣን ዓለም ኣትየ። ቅድሚ ለበል 1 ምውሳደይ ግን ንኣስታት 2 ዓመትን 8 ወርሕን ዓባይ ጋንታ ሰልጢነ ማለት እዩ። ሕጂ ሓምላይ ክለብ ትበሃል ዘላ ናይ ሚኒስትሪ ሕርሻ ብኣሰልጣኒ ይስሐቅ ነጸረኣብ ትእለ፣ ምስኣ እየ ኣሰልጣኒ ኮይነ ነይረ ንውሕ ዝበለ። ዋላ ይስሐቅ ናይ ኦሎምፒክ ተመሪጹ ይገይሽ ስለ ዝነበረ ዝበዝሕ ግዜ ነታ ጋንታ ኣነ ሒዘ ደስርሓ ነይረ ብምርድዳእ ምስኡ ማለት እዩ። ብድሕሪኡ እየ ናይ ውልቀይ ጋንታ ክምስርት ክኢለ። ናይ ውልቀይ ጋንታ ካብ ድምስርት ከዓ ኦልሬዲ ዳርጋ ናብ 5 ዓመተይ ይኸይድ ኣለኹ። ኣጀማምርኡ ክብድ ብል እዩ። ጋንታ ክትምስርት ገለ ገለ ንኣሽቱ ኢኻ ክትእክብ ዘለካ፣ ክትጽመም ኣለካ፣ ብዙሕ ነገር እዩ ዘሎ። ነዚ ክትሰግር ተኾንካ ግን ዓቕሊ ዝሓተካ፣ ምስ ወለዲ ክትረዳዳእ ኣለካ፣ ምስ ዞባ ክትረዳዳእ ኣለካ፣ ክብድ በለ ስራሕ እዩ። ብኡ ጌርና ከዓ እዛ ሕጂ ተመስሪታ ዘላ ናትና ጋንታ መስሪትናያ ማለት እዩ። እቲ መበገሲ ሓሳብ ለበል 1 ምስ ተማሃርና ተሓጋጋዚ ኣሰልጣኒ ኮንካ ኣይትቕጽልን ኢኻ። ለበል 1 ተወዲእካስ ኦልሬዲ ፕሪ ለቨል ተሓጋጋዚ ኣሰልጣኒ፣ ለበል 1 ተወዲእካ ግን ናትካ ጋንታ ሒዝካስ ከተፍሪ ከተበርክት ከዓ ትደሊ ኢኻ። ብድሕሪኡ ከምኡ እንድሕር ኮይኑ ዝኾነ ዞባኹም ብሃገር ዝቕረበልካ ጋንታ የለን። ናይ ኣትሌቲክስ ከም ኩዕሶ እግሪ ይኮን፣ ባዕልኻ ኢኻ ካብ ቤት ትምህርቲ እንዳኸድካ፣ ካብ ናይ ግራስሩት ታለንት ዝኾኑ ቆልዑት እናኣረኻ፣ ካብ ደቂ 12 13 ዓመት ኢኻ ተምጽእ። ከምኡ ጌርና ኣራሪና ዓባይ ጋንታ ንዞባኣ ትውክል፣ ንሃገር ትውክል ንምግባር እዩ ነይሩ እቲ ጥሙሕ። ወለዲ ኣኼባ እንዳገበርና እናተረዳዳእና ኢና። ክገርመካ ካብቲ ሽዑ ዝመስረትናዮም ግራስሩት ኢልና ሄኖስ ሃብቶም ዝበሃል ኣብዛ ሰዓት እዚኣ ሕጂ ንሃገራዊት ጋንታ ወኪሉ ክጻወት ገይሹ ኣሎ ማለት እዩ። ስለዚ ብኸምዚ ኢና መስሪትና እተን ጋንታታት። እቲ ሓሳብ ከተበግሶ ክብል ይብል እዩ፣ ከተተግብሮ ግን ደኸበደ እዩ እሞ ኣብዚ ኸ ከመይ ነይሩ? ንወለዲ ከተረድኦም፣ ተፃወቲ ካብ ትምህርቶም ከይበኽሩ ዘሎ ስክፍታ፣ እዚ ኩሉ ሽግራት ክትሰግርስ ክብድ ይበለ እዩ እሞ ኣብዚ ኸ? ልክዕ ኣለኻ፣ ትኽክል። ብጣዕሚ ከቢድ እዩ። ሕጂ ክትዕለሉ ወይ ክትገልጾ ድሕሪ 3 5 ዓመት ቀሊል ይመስል። ሽዑ ክጅመር ከሎ ብዙሕ ነገር እዩ ዝሓተካ። ናይ ባዕሉ ናትካ ናብራ ኣሎ። ንግሆን ምሸት እንታይ ናይ ንግሆ ዝመሃር ናይ ምሸት ከተስርሖ ኣለካ፣ ናይ ምሸት ዝመሃር ናይ ንግሆ ከተስርሖ ኣለካ። ቢዚ ኢኻ። መነባብሮኻ ከኣ ኣሎ፣ እቲ ናብራ ናይ ገዛ ኣሎ፣ ቆልዓ ሰበይቲ ኣሎ፣ ሓዳር፣ ኣዝዩ ከቢድ እዩ። ግን ሓንቲ ጽቡቕ ነገር እንታይ ኣሎ ኣብ ህዝብና፣ ንውላዱ ብፍላይ ኣብ ስፖርትን ኣብ ትምህርትን ከምዚ ደረድኦ እዩ ዝደሊ እምበር ክገብረሉ ዘይደሊ ነገር የብሉን። ወለዲ ብጣዕሚ እዮም ሓጊዞምና። ብዓቢኡ ኸኣ ዞባና፣ ብፍላይ ፕሬዚደንት ናይ ዞባና ኢንጂነር ግርማይ ልዕሊ መጠን እዩ ንዓና ሓጊዝና ናብዚ ንኽንበጽሕ። ብዙሕ ኢና ፎልና። ልዕሊ 2 ዓመት ሲ ብዘይ ዝኾነ መዳልያ፣ ብዘይ ዝኾነ ውጽኢት ንኣሽቱ ቆልዑት እናዕበኻ፣ እናኣረዳእካ፣ ቁመንኦም እናሓለኻ፣ እቲ ዕድመ እውን ኣብኣ ከቋርጸካ፣ እንታይ ዓይነት ሓገዛት እዩ ዝገብረልኩም ነይሩ ፕሬዚደንት ፌደሬሽን ኣትሌቲክስ ዞባ ማእከል? ኢንጂነር ዕድላት እዩ ዝፈጥረልና። ዝኾነ ብኻልእ ሓገዝ ኣይኮነን። እቲ ዞባ ናይ ዞባ ስለ ዝኾነ ዕድላት ይፈጥረልካ። ንኣብነት ናይ ግራስሩት ውድድር ይፈጥረልካ። ነቶም ደምፀኻዮም ኣትለታት ኣብ ፌደሬሽን ከም ዝምዝገቡ ይሕግዘካ። ንዓኻ እውን ዝተፈላለየ ውድድራት ተገይርካ ከም ኣባላት ሪፍሬሽ ኮርስ ተመፅዩ ኣኼባ ብምግባር እንታይ ክኸውን ኣሎ ብዙሕ ነገር እዩ። ኣብዚታት ባይታ እዩ ዝፈጥረልና። ስለዚ ኣብ ባይታ ምፍጣር ክምስገን ዘለዎ ፕሬዚደንት እዩ እሱ ኣብ ኣትሌቲክስ። ከምዚ ኢልና ኢና ከይድና። ወለዲ ኸዓ ኮሚቴ ወለዲ ቁምና፣ እቲ ኮሚቴ ወለዲ እውን ምሳና ጎዩ እዩ። 3 ዓመት ሙሉእ ብኸምዚ ኢና ከይድና። ድሕሪ 3 ዓመት ኢና ብቴድሮስ ዓዲ ሃከፋ ዝበሃል ነሃስ መዳልያ ኣምፂና። እታ ቀዳመይቲ መዳልያ ኣብ ጋንታና ንሳ እያ። እታ ጋንታ ከዓ ብድሕሪኡ ብፌደሬሽን ዞባ ናብ ምምሕዳር ኣባሻውል ከም ምፅጋዕ ተገይሩ። ኮማዊት ጋንታ ንምዃን ብኸምኡ እዩ ዝኽየድ። ኮማዊት ጋንታ ኮይና ኣብ ምምሕዳር ኣባሻውል ከም ምፅጋዕ ተገይሩ። ምምሕዳር ኣባሻውል ንሽዱሽተ ሰባት ሻብዓይ ኣሰልጣኒ ናይ ሻሂ ትገብረልና። ብምልእቲ ጋንታ ከዓ ንዓኣ ትውክል። ምምሕዳር ምስቲ ዘለዋ ባጀት ቁሩብ ክብድ ዝበለ እዩ። ኣብ ሰዓት እዚ 56 ቆልዑ ኣለውና። ሰለስተ ሰልጠንቲ ኣለና። ሓደ ናይ ቴክኒክን ናይ ማሳጅን ኣለና። ብኸምዚ ከዓ ነዞም 56 ቆልዑት ኣብ ክልተ እብረ እንዳገበርና ነሰልጥኖም። ካብዞም 56 ንዞባ ዝውከሉ ልዕሊ 13 ሰባት ኣለውና። ንዞባ ማእኸል ወኪሎም ሻምፒዮን ናይ ኤርትራ ዝኾኑ፣ ናይ ሃገር ዝውክሉ ከዓ ዓሚ ሓደ ሰብ ኣሳቲፍና። እንኮላይ ኣነ ኣሰልጣኒ ሃገራዊት ጋንታ ቀዳማይ ተመሪፀ፣ ተፃዋታይ ሓደ ናተይ ተመሪፁ፣ ብሩር መዳልያ ኣብ 400 ሜትሮ ኣምፂና ነርና። እታ ተዘካሪት ዝገብራ ኣብ 400 ሜትሮ ቅድሚ ሕጂ ብሩር መዳልያ ዝነበሮ ኣነ እየ። ሕጂ ከዓ ብተፃዋታይ ናተይ እያ እታ ብሩር መዳልያ ካልኣይ ግዜ መፅያ ዘላ። ናብ ወርቂ ከነስግራ ከዓ ንፅበ። ሎሚ ዓመት ከዓ ክልተ ተፃወቲ ሄኖስ ሃብቶም፣ ኢዮቤል ዘርኢት ዝበሃሉ ከዓ ንሃገር ወኪሎም ከይዶም ኣለዉ። ኢዮቤል ዘርኢት ከም ንሪኦ ዘለና እንዳሓደረ ዘጉላዕልዕ ቆልዓ እዩ። ወዲ 17 ዓመት መሊኡ ኣሎ ሕጂ። ካብ ወዲ 15 ዓመት ጀሚሩ ካብ 2019 ክሳብ ሕጂ ከዓ ንዞባን ንሃገርን ክውክል ምፅናሕ ኣብ ሰዓት እዚ ከዓ መትሓዚ ዘይርከቦ ተፃዋታይ ካብ ዝረኣናዮም ሲ በቃ ንዘርእሰናይ ክትክእ ዝኽእል ተፃዋታይ ኢልና ኢና ክንጠቕሶ ንኽእል። እቲ ውድድሩ ትርእይዎ ኢኹም ንስኹም እውን፣ ዝተፈላለዩ ሰባት ኣድንቖት ኣትሪፉ ኣሎ። ሕጂ ከዓ ገይሹ ኣሎ። ኣዝዩ ብሉፅ ቆልዓ እዩ። ዳዓበየ ምስ ከደ እንታይ ዓይነት ዋላ ኣብ ሰዓታት እንድሕር መፂኻ ኣብ 1500 ኣብ ዝሓለፈ ታይም ትራይል ዝተገብረ ሪከርድ ንምስባር ኣብዚ ዓዲ ብ2 ማይክሮ ሰከንድ እዩ እቲ ሪከርድ ተሪፍዎ። ሰኣን ስሚከር ጌርካ ምእታው እዩ ከማን ንሱ ናትና ፀገማትን ናይ ሃገራዊ ፌደሬሽን። ካልእ ግን ብሱል ቆልዓ እዩ። ኣብዚ ዝመፅእ ዘሎ ኦሎምፒክ እውን ሚኒመም ኣምፂኡ 1500 5000 ሚኒመም ኣምፂኡስ ኣብ ገለ ፖድየም ደይቡ ክንሪኦ ኢና ንፅበ ዘለና። ከም ፍሉይነቱ እውን ኣብ ኣስመራን ኣብ ዓዲ ቀይሕን ኣብ ተኻየደ ብሃገራዊ ፌደሬሽን ዝተሰርዐ ውድድራት እውን ኣብ ክልቲኡ ኣርባዕተ ወርቂ ክዕወት ምኽኣሉ እውን ከም ፍሉይነት ተጠቃሲ ውፅኢት ኮይኑ ይስምዓኒ። ትኽክል። ኣብ ውሽጢ ክልተ ቅነ ዘይመልእ ናይ ግዜ ፍልልይ እሞ ናይ ዞባ ማእኸል ከዓ፣ ንሕና ኣብ ዞባ ማእኸል ከም ነጥፍ ናይ ዞባ ማእኸል ጋንታ ከም ምዃንና መጠን ናይ ዞባ ማእኸል ከም ናይ ካልኦት ዞባታት ኣይኮነን። ናይ ዞባ ማእኸል ንባዕለን ልዕሊ ሸሞንተ ክለባት እየን ዘለዋ፣ ጋንታታት ብኣሰልጠንቲ ዝምለያ፣ ብዘይ ናይ ግራስሩት። ናይ ግራስሩት ልዕሊ 10 ኣለዋ። ምፅራይ ጌርካ ካብዚአን ክትሓልፍ ካብ ናይ ሃገር ዝኸብድ ውድድር ኢና ንሕና። ምፅራይ ጌርና ሻምፒዮን ኣቢሉ ናይ ዞብኡ ንዞባ ወኪሉ ዓዲ ቀይሕ ከይዱ እሞ ምስ ክሊማ ምስ ዘይጥጡሕ ሜዳ ኣብኡ ከዓ ክልተ ወርቂ ኣምፂኡ። ኣብ ውሽጢ ክልተ ቅነ ኣብ ኣስመራ ከዓ እንደገና ናይ መንእሰያት ከዓ ከምኡ ምፅራይ ገይሩ እዩ ሓሊፉ። ኣብኡ ከዓ እንደገና ክልተ ወርቂ፣ ኣርባዕተ ወርቂ ኣምፂኡ። ሕጂ እውን ኣብቲ ገይሽዎ ዘሎ ብክልተ ውድድር እዩ፣ ብ1500ን ብ3000 ሜትሮን እዩ ክወዳደር። ስለዚ ኣዝዩ ፍሉይ ቆልዓ እዩ። በቃ ዋላ ቁመንኡ ምስ ዕድሚኡ እቲ ጉልበት ኣምፅዎ ዘሎ እንድሕር ክንርኢ ኮይናስ ክዕቀብ ዘለዎ፣ ዕድላት ክፍጠረሉ ዘለዎ፣ ሓገዛት ክረክብ ዘለዎ ቆልዓ እዩ። ዘለዎ ይብሉን፣ ካብ ዓዲ ጓዕላ ድዩ ዝመላለስ? 24 ኪሎ ሜተር ይኸይድ ንመዓልቲ፣ 12 ኪሎ ሜተር ይመጽእ፣ 12 ኪሎ ሜተር ይምለስ። ክንድዚ ከይዱ ትሬኒንግ ገይሩ፣ ተምሃራይ ታሽዓይ ክፍሊ መሊሱ ትምህርቲ ኣትዩ እዩ ነዚ ዓወታት እዚ ዘምጽእ ዘሎ። ስለዚ ጽቡቕ ሓገዛት፣ ናይ መሳለጥያ፣ ናይ ትሬን፣ ናይ መግቢ፣ ናይ ፖኬት ማኒ፣ ናይ ጫማ፣ ፍሉይ ነገራት እንተዝግበሮ ነይሩ፣ ምስ ትምህርቱ ሳኒስ እንታይ ዓይነት ሰዓታትን ግዜን ክሃርም እኽእልሲ? ስለዚ ንሕና ኸኣ ንጽዕር ኣለና፣ ከምኡ ክንረኽበሉ፣ ማናጀራት ክንረኽበሉ ንጽዕር ኣለና። ሓገዛት ክለብ ኣባሻውል ብዓቕማ ትገብረሉ እያ። ናይ ትራንስፖርት ትኽእሎ እያ። ምምሕዳር ስለ ዝኾነ ግን ዓቕሙ ድሩት እዩ፣ ናይ ህዝቢ እዩ። ስለዚ ናብ ደሓን ዝኾነት ጋንታ ወይ ተወሳኺ ብርእሲኣ ከሎ ገለ ሓገዛት ዝገብሩ ሰባት ኣብ ምርካብ ግን ንጽዕር ኣለና። ነዚ ነዊሕ ናይ 5 ዓመት ጉዕዞ ዳርጋ ኣብ ፍረ ኣብ ምሕፋስ ኢኻ ትርከብ ዘለኻ እሞ፣ ኪኖ እዚ ንኸተፍሪ ግን እንታይ እንታይ ማሕንቆታት ኣለዎ ወይ እንታይ እንታይ ጸገማት ኣለዎ ክፍትሑ ኣለዎም ትብሎም? ሕጂ እቲ ዝኸበደ ነገር እዩ። እንታይ እቲ ዘኽብዶ መስለካ? ንሕና ካብ ንኣሽቱ ቆልዑት ኣፍሪና ናብዚ ንበጽሕ ኣለና። ሓደ ጸገም ኣለና ኣብዚ ኣብ ኣትሌቲክስ፣ እንታይ ጸጋዕቲ ጋንታታት ዝበሃሉ ኣለውና፣ ዘየፍረይዎም ዝወስዱ። እዚ ኸኣ ብምንታይ ይመስለካ? እንድሕር ሓንቲ ጋንታ ባጀት ዘይብላ፣ መግቢ ዘይትገብር ኮይና፣ ብሓንቲ ዘይትጠቅም ፓስታ ንሓደ 5 ዓመት ዘፍርኻ ተጻዋታይ ተፈርሞ ወይ ከዓ ትወስዶ። ስለዚ ዝኸበደ ጻዕሪ ሕጂ እዩ ዘለና። ካብቲ ዝሓለፍናዮ ዝኸበደ ጻዕሪ ሕጂ እዩ ዘለና። ስለምንታይ? ነቶም ቆልዑ ዘድልዮም ነገር ዝገብረሎም ትካል ድዩ፣ ቀሰብ ድዩ፣ ግዱስ ዜጋ ድዩ ኢና ምድላይ ንርከብ ዘለና። ስለምንታይ? ሓደ ሰብ ካብ መሰረቱ ዝፈልጦ ካብ ቀዳማይ ክፍሊ ካልኣይ ሳልሳይ እንዳበለ እዩ ዝቕጽል። ስለዚ እንድሕር ኣብ መንጎ ምጽእ ኣቢልካ ንሻድሻይ ክፍሊ እቲኻዮ ንምርማስ እዩ እምበር ንምምዕባል ኣይኮነን። ስለዚ ንሕና ኸኣ ነዞም 5 ዓመት ካብ ግራስሩት ኣትሒዝና ዘዕበናዮም ቆልዑት ነቶም ከይሰርሑ ክሓፍሱ ዝደልዩ ንኽንቦም ኣይንደልን ኢና። ክሰርሑ ኢና ንምዕዶም። ስለዚ ሕጂ ክብድ ዝበለ ስራሕ ደብለና እንታይ ይመስለካ? ነዞም ቆልዑ ዘድሊ ነገር ክንረክብ ክንክእል ኣለና። ዞባ ክሕግዘና ኣለዎ። ግዱስ ውልቀ ሰብ ኤርትራዊ ዝኾነስ ክሕግዝ ክኽእል ኣለዎ። ስለምንታይ ተልካኒ፣ በዚ ንቕጽሎ ዘለና ኣብ ዝለዓለ እንድሕር ክንርኢ ኮይና፣ እታ ሓንቲ ደላትና ናይ ኦሎምፒክ ነሃስ መዳልያ እንድሕር ናብ ብሩርን ወርቅን ክንገብራ ኮይና፣ ከምዚኦም ዓይነት ቆልዑትን ብከምዚ ዝመጻ ሓሙሽተ ሽዱሽተ ጋንታታት ኣለዋ እየን ክተባብዓ ዘለወን። ስለዚ ሓገዝ ናትኩም ንደሊ፣ ሓገዝ ናይ ግዱስ ናይ ስፖርት ማሕበረሰብ ንደሊ፣ ሓገዝ ናይ መንግስቲ ንደሊ። ኣትሌቲክስ ቁሩብ ባጀት ኣውፂእኻ ዓቢ ዝሕፈሶ እዩ። ስለዚ ቁሩብ ሓገዝ ንጽበ ኣለና። ንሕና ኣብ ምድላይ ኢና ዘለና፣ ናትኩም ሓገዝ ከዓ ይፈለየና። ምናልባት ኣብዚ እውን ነቶም ዘለዉኹም ስሙያት ኮይኖም ዘለዉ ተፃወት ኣትሌታት ንምሕላው፣ ነቶም ብታሕቲ ክመፁ ዘለዎም፣ ነቶም ዝያዳ ፃዕሪ ደልዮም ከ ኣብኡ ኸ እቲ ሓሳባት ኣይከፋፈልን ዶ? ብክልቲኡ ክትሪኦ ከለኻ። ይከፋፈል እዩ፣ ግን እንታይ ኢና ንኸይድ? ንኣብነት ኣብዛ ናትና ሰለስተ ሰልጠንቲ ኣለዉ ኢለካ። ኣነ ለቨል 1 ዝወሰድኩ፣ ዝለዓልኩ ኣለኹ ኣብታ ጋንታ ማለት፣ ተሓጋጋዚ ሄርሞን ተስፋይ ዝበሃል ኣሎ። ናይቶም ግራስሩት ከዓ ሄርሞን መርሃዊ ዝበሃል ኣለና። ቴክኒክ ከዓ ካልእ ሰብ ኣለና ማለት። ስለዚ እንታይ ኢና ንገብር? ነቶም ጀመርትን ግራስሩትን ብቲ ሓደ ኣሰልጣኒ ከነሰልጥኖም ከለና፣ ነቶም ኣብ ማእኸላይ ደረጃ ዘለዉ በቲ ማእኸላይ ዘሎ ኣሰልጣኒ፣ ነቶም ዓበይቲ ከዓ ባዕለይ የሰልጥኖም ማለት። ብሓፈሽኡ ግን ቲም ወርክ እናሰራሕና ኢና ንኸይድ፣ በብመዓልቶም በብሰዓታቶም እንዳገበርና ኢና። ስለዚ እታ ቀንዲ ጸገም ትኸውን እንታይ እያ መስለካ? እዞም ዓበይቲ ኣብ ሃገር ኣብ ምጽዋዕ በጺሖም ዘለዉ፣ ንኣብነት እዛ ጋንታ ሲ ንኤርትራስ ኣብ ናይ ኣፍሪቃ ውድድር ሓንቲ ብሩር መዳልያ ኣበርኪታ ኣላ ንብል ኣለና። ስለዚ ቀላል ጋንታ ኣይኮነትን። ክንደይ ዓመታት ጋንታ ሒዞም ሓንቲ መዳልያ ናይ ደገ ዘየምጽኡ ኣለዉ። ስለዚ ነዚኣ ጋንታ እዚኣ እቶም ነዚ ብሩር መዳልያ ደምጽአ ነወል ፍጹም ዝበሃል እንተ ዓቂብናዮ ጥራይ ኢና ነቶም ንኣሽቱ ከዓ ከነዕብዮም ንኽእል። እንድሕር ንነወል ፍጹም ኣብዚ መዳልያ ምስ በጽሐ ባጀት ብደለወን ጋንታታት ክውሰድ እንድሕር ገዲፍናዮ፣ እሞ ከዓ እቲ ዕብየቱ ከቐጽልዎ ዘይክእሉ፣ ክሰርሑ ዘይክእሉ እንድሕር ሂብናዮ፣ እንታይ ኢና ንኸውን? ነታ ብሩር እውን ኢና ንስእና ዘለና። እቶም ንኣሽቱ ምሳና ኣይኮኑን ክቕጽሉ። ስለዚ ቀዳምነት እንታይ ኢኻ ትገብር መስለካ? ዓበይቲ ተሒዝና ኢና ንሕና ከዓ ነቶም ንኣሽቱ ክንሕዝ ንኽእል። ኣብዚ እውን ካብ ግዜ ናብ ግዜ ክለባት ይበዝሓ ኣለዋ፣ ዞባታት እውን ናብ ተወዳዳርነት ይመጻ ኣለዋ። ስለዚ ንዕብየት ኣትሌቲክስ ናብቲ ቅድሚ ሕጂ ዝነበርናዮ ደረጃ ንኽንምለስ ግን ሃገራዊት ጋንታ ኤርትራ ቦድዮም ክድይቡ ተኾይኑ ዝያዳ እንታይ ዓይነት ጻዕርታት ክግበር ክኽእል ኣለዎ? እኳ ብዙሕ ምስ ገለገለ ሰልጠንቲ ደይሰማማዓሉ ቅሬታ ኣለኒ። እንታይ እዩ ስሙ? ሓደ ኣሰልጣንስ ንሓደ ኣትለት ፕሮግራም ኣውፂኡ ተኸታቲሉ ከስርሖ ኣለዎ እየ ዝብል ኣነ። ኣብዚ ሕማቕ ተለሚዱ ዘሎ ኣብዚ ዓድና ናይ ሓደ ናይ ማናጀር ኣብ ስፔን ድዩ ዋላ ፖርቱጋል ኮይኑ ዘውፅኦ ፕሮግራም ሓደ የምፅኦ እሞኒ ኩልኻ ተኣኪብካ ምስኡ ምስራሕ። ስለዚ በየናይ ኣበይ ኮይኑ እዩ ዝርእየካ ዘሎ? ስለዚ እቲ ዞባታት ዘይምምፅአን ዋላ እተን ዞባታት እውን ሕማቕ ኣለወን። በዓል ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ ግድን ገለ ኣትለታት ናይ ሓፂር ሜትሮ ኣብኡ ክፈሩ ይኽእሉ ከለዉ፣ እቶም ናይ ነዊሕ ሜትሮ ግን ኣብዚ ጋንታታት ዘይብሎም ተፃወትቲ ብዙሓት ኣለዉ። ኣብዚ ብምሓዝ እየን ክምዕብላ ዝኽእላ። እሰን እንተዝምዕብላ ነይረን እውን እቲ ፀገም ኣሰልጣኒ ይማዕበል። ኣሰልጠንትና ናብ ትህኪት ገፅና ኢና ንኸይድ ዘለና። እንታይ እቲ ትህኪት ደብለኒ? ሓደ ተፃዋታይ ፕሮግራም ኣውፂኻ እንዳተኸታተልካ ደድሕሪኡ እንዳኸድካ ኢኻ ተሰልጥኖ ዘለካ መስለኒ። እንተዘየሎ ግን ኣብ ደገ ዘሎ ንሓደ ተፃዋታይ ዝሰደዶ ፕሮግራም፣ ንኣብነት ኣብ ጋንታና ሕጂስ ካብ ዓበይቲ ተፃወትቲ ተሓቂፉ ምሳና ዝኸይድ ክለብ ኣሎ፣ ብርሃነ ተስፋ እዩ ዝበሃል። ናይ 21 ማራቶን ቀሊል ዘይኮነ ተወዳዳራይ እዩ። ንዕኡ ብኤሮጳ ዘሎ ኣሰልጣኒ ኣለዎ ናይ ማናጀር፣ ንዕኡ ፕሮግራም ወሃቦ እዩ። እቲ ዝተዋህቦ ፕሮግራም ከመይ ኢልና ኢና ንሕና ነዞም ቆልዑት ብኡ ከነስርሖም? ኣይነስርሖም ኢና። እቲ ንዕኡ ዝመፀ ፕሮግራም ምስ ብዙሕ ነገራቱ፣ ንዕኡ ዘድሊ ፋሲሊቲ፣ ጫማ፣ ኣመጋግባ ሂቡ እዩ እቲ ማናጀር ንዕኡ ፕሮግራም ዝህቦ ዘሎ። ነዚ ዘሎ ግን ንቐትሎ ኢና ዘለና። ገዝኡ ከይዱ እንታይ እዩ ዝወስድ? እንታይ ዕረፍቲ ረክብ? እቲ ጫማ ገይርዎ ዘሎ እንታይ ዓይነት ኳሊቲነት ኣለዎ? ከጉዮ ክእል ድዩ ብፅርግያ? እዚ ኢና ክንፈልጥ ዘለና። ኣብዚ ግን እቲ ፀገም እሱ እዩ። ሕጂ እቲ ኣሰልጣኒ ካብ ትህኪት ዝተላዕለ ነታ ናይ ሓደ ናይ ማናጀር ዝመፀት ፕሮግራም ኣምፅእ ኣቢልካ ን10 ኣትለታት ትስርሖም። ካብዚኦም ሓደ ይወፀልካ፣ እቶም ትሽዓተ ይጓሓፉ። መን ሓተሎም ነዞም ትሽዓተ? ክንደይ ኣትለታት እዮም ብሰንኪ ከምኡ ተሪፎምና ዘለዉ? ስለዚ ጋንታና ኣጥቢቓ ትሰርሓሉ ነዚ ነገር እዚ። ዋላ ብማናጀር ዝበፅሐ ኣትለት፣ እዚ ንብሎ ዘለና ኣትለት ሕጂ ናብ ማናጀር ገፁ ይኸይድ እንድሕር ኣሎ፣ ምስቲ ማናጀር ምስ ኣሰልጣኒ ኮፍ ኢልና ርድድእ ክንገብር እዩ ሓሳብ ናትና። ክንበፅሖ ኢና ፅባሕ። ርሑቕ ኣይክኸውን እዩ እቲ ንበፅሐሉ፣ ግን ንኢዮቤል ዘርኢት ዝተዋህበ ፕሮግራም ንኦሎምፒክ ከምፅእ ንብሎ ኣለና። ንኦሎምፒክ ተባሂሉ ንኢዮቤል ዘርኢት ዝተዋህበ ፕሮግራም ዳዊት ክፍሎም ዝበሃል ኣትለት ኣለና፣ ደድሕሪኡ ዝኸይድ ሻምፒዮን ናይ ኤርትራ ክኸውን ንፅበዮ። ንሻምፒዮን ናይ ኤርትራ ኣይነስርሖን ኢና። ንሻምፒዮን ናይ ኤርትራ ዝኸውን ፕሮግራም ኢና ነስርሖ። ንወርልድ ሻምፒዮን፣ ንኦሎምፒክ ሚኒሞ ከምፅእ ዘሊ ሰብ ከዓ ንዕኡ ዝኸውን ኢና ነስርሖ። ስለዚ እዚ እቲ ማሕንቆ ኮይኑ ዘሎ፣ ንጋገዮ ዘለና ኣሰልጠንቲ ካባይ ጀሚርካ ከዓ እዚ ክንእርሞ ከዓ በዚ ሰዓት እዚ ፅውዕ። ዞባታት ከዓ ወፍሪ ክገብራ፣ ቀሊል ወፍሪ እዩ። ጋሽ ባርካ ሕጂ ናይ ሓፂር ካብኡ ሒዛ ክትመፅእ ከላ ናይ ነዊሕ ኣትለታት ኣብ ኣስመራ ዓስኪሮም ዘለዉ እዮም። ኣብ ዝተፈላለየ መነባብሮ ዝርከቡ እንታይ ሓገዝ ትገብረሎም? ሕጂ እዚ ክብል ኣይክእልን እየ። ግን ቁሩብ ሓገዝ ብምግባር ሲ በዓል ሰሜናዊ ቀይሕ ባሕሪ ባጀት ዘይብለን ዞባ ኣይኮናን፣ በዓል ደቡባዊ ቀይሕ ባሕሪ ባጀት ዘይብለን ኣይኮናን። ብፍላይ ሰሜናዊ ቀይሕ ባሕሪ ክሳብ በዓል ናቕፋ ድሕሪ ተዘርጊሑ ንብል ኣሊና ሲ 2004 ሃገራዊት ጋንታ ዝውክል ዕስማን ዝበሃል ተወዳዳራይ ሲ ነይርዋ እዩ ናይ ናቕፋ። ኣብ ሰዓት እዚ ግን ሰሜናዊ ቀይሕ ባሕሪ ዘተሓሳስብ እዩ። እዚ ቆላሕታ ክግበር፣ እቲ ሃገራዊ ፌደሬሽን ከዓ እንድሕር ከምኡ ኮይኑ ኣሰልጠንቲ ኣብ ዞባ ማእኸል ልዕሊ 20 ኣሰልጠንቲ እንድሕር ኣሊና፣ ከውፍረና እውን ክኽእል ኣለዎ። ኣብ ተፃቒጥና ወላ ሓንቲ ንገብርና ዘለና። ብዞባ ደረጃ፣ ብሃገር ደረጃ እንድሕር ተሓሲቡስ ሓደ ኣሰልጣኒ ንምንታይ እዩ ብሰሜናዊ ቀይሕ ባሕሪ ገይሩ፣ ባፅዕ ገይሩ፣ ጊንዳዕ ገይሩ፣ ናቕፋ ገይሩ ነስመራ ዘይድይብ? ስለምንታይ? እዚ ክሰርሓሉ ሃገራዊ ፌደሬሽን ይላቦ። ኣብ ሓፂር ግዜ ከዓ ዓወት ንርኢ ንኸውን። መወዳእታ ተወሳኺ ትብሎ ተሊካ? መጀመርያ ንዓኻ እየ ዘመስግነካ፣ ብድሕሪኡ ነዚ ቻነል ናትኩም፣ ካብኡ ብምቕፃል ከዓ ነዞም ናይ ጋንታና ኮሚተ ወለዲ፣ ንዞባና፣ ንሃገራዊ ፌደሬሽን ብምሉእ እየ ዘመስግን። ንምንታይ ንመንእሰያት እዚ ዕድል እዚ ባይታ ተፈጢሩ ኣብዚ በፂሕና ንዛረብ ኣለና። ኣብ ዝመፅእ ከዓ እቲ ንምነዮ ብኣዋርቕ ኣብ ርቕሪቕና ኣብ ኦሎምፒክ ኣብ ወርልድ ሻምፒዮን ዕዉታት ብዙሓት ንምምራፅ ንሽገረሉ ግዜ ክመፅእ ከዓ ይምነ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።